ቲክቶከር ብስራት እንታይ ኢሉ ተናጊሩ? ህዝቢ መቐለ ሽካሁን ዝተናዲዱ እኒኦ። ንህዝቢ መቐለ እንታይ ኢሉ ተፃሪፉ፣ እንታይ ኢሉ ተናጊሩ እኒኦ? ብሓደ እኒኦ ቪድዮ ኮይንና ንሪኦ ክኾን። ከምኡ ድማ ሓደ ሌባ ካብ ተጋደልቲ ገንዘብ ይሰርቕ ነይሩ። እንታይ እናበለ ይጭርር ነይሩ? ብሓደ ኮይንና ንሪኦ ክኾን እዩ ደቂ ዓበይቲ። ሰላም ሰላም ክቡራት ተኸታተልትና፣ ሎማዓንቲ ድማ ከምቲ ልሙድ ሰላም ሰላም ክቡራት ተኸታተልትና፣ ሎማዓንቲ ድማ ከምቲ ልሙድ ሓሪፍ ሓሪፍ ቪድዮታት ሒዝና መፂና እኒና ደቂ ዓበይቲ። ንቻናል ሓደሽቲ ተኾንኩም ደቂ ዓበይቲ ሰብስክራይብ ገይርኩም፣ ሰብስክራይብ ምግባር ኣይረሳዕ እዩ። እዚ ቪድዮ ድማ ናብ ብዙሓት ክበፅሕ ምእንታይ ሼር ገይርዎ ኢኹም። ከምኡ ድማ እዚ ቪድዮ ደቂ ዓበይቲ ላይክ ኩልኹም ከይትቐርፉ፣ ኩልኹም ባዕልኹም ላይክ ገይርኩም ደቂ ዓበይቲ ሰብስክራይብ ገይሩ ደቂ ዓበይቲ ኢልና ሎማዓንቲ ቪድዮ። ብምሉእኩም ነዛ ቪድዮ እዚኣ ሼር እና ኮፒ ሊንክ ግበሩለይ እሺ፣ 10 10 ግዜ። ድኻ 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 ድዕላ ዲኻ ጽራይ ሰትዮም ሓተላ ቡኻ። ኧረ ሚካኤል፣ ኣነ እኮ ይገርመኒ እኮ እዩ። ደቂ 30 ዓመት ኮይንክን ኣብ ሳዕሪ ደቂስክን ፎቶ እንዳተለዓልክንስ በቃ ስለ ድኻ ተዋግዓ ኣለኽን። ስለ መን ከም ተዋግዓ ኣለኺ ይርዳእኪ ኣሎ ድዩ? ስለ ኣቦኽን ኣደኽን እኮ እዩ። ዋ፣ ነቦኽን ኣደኽን እኮ ኢኺ ድዕላ ድኻ ትብለኺ። ኧረ በስመ ኣብ። መፅረፊ ወለዲ ይበሃል እሞ ፀራፊ ወለዲ ሰሚዐ ይፈልጥ እየ። ዋ። ኧረ ፕሊስ በጃኻ እንተኾነ፣ ዋ፣ ድዒ ኣልሻ፣ ንዓኽን ዝኾነ ግን ኣልሻ፣ ኣብ ሳዕሪ ደቂስክን ፎቶ ካብ ዝለዓላ፣ ንዓኽን ዝመስል ሰብ ኣልሻ። ደቂ 30 ዓመት ኮይንክን ወለድኽን ናይ መዓልታዊ ስራሕ ሰሪሖም እናዕበዩኽንስ በጃኽን እና። ባይዘ ሓቂ እዩ ዝቆልዓ። ምስና ነቦኒ ኮፍ ኢልና እናተቐመጣ ስለ ድኽነት የዋግዓ፣ ስለ ገዛ መኪና እናዋግዓና። ዝቆልዓ ሓሪፍ መልሲ መሊስለን። ኣብዚኣ የላይ፣ ኣብዚኣ የላይ፣ እዚኣ ኣይትድገም ብስሩ። ይህን ፊልም ማየት ያቆምኩበት ምክንያት፣ እሺ። ኧረ መድኃኔዓለም። ኧረ መድኃኔዓለም። ውይ፣ ውይ፣ በስመ ኣብ። ውይ፣ በስመ ኣብ። ልሞተ ሰብስ ብና ጓል ድምፂ ተላዒሉ። ክሬቲቪቲ ግን ኣቤት፣ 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 ምፀት ዓለም። ህንዳውያን ግን ይመችዮም፣ ይመችዮም። ሃምዚ እናበሉ ሳክት ፊልም እናሰርሖም ገንዘብ ጅቦኦም ይመልእ ኣለዉ። በቃ ኩሉ ኣብ ቲክቶክ ልትረአየካ ንምኩር ኢና ከም ትንበሎ ትብሉ ደቂ ሰባት። በቃ ኩሉ ልረኣኹሞስ ተለይመኮርኩሞ ይትዓርፉ። ሓቂ ሓቂ ነዋግዕ። እሺ። ሰላማት ተመኒኹም። ሎማዓንቲ ሓንቲ ጥያቄ ሒዘልኩም መፀ እኒኦኹ። እሺ። ንስኹም ኣብዚ ዓዲ ኾንኩም ሕልምኹም ከይትነብሩ ልገብረኩም ኣሎ ነገር፣ ናማን ዝዓዲ ድዩ ችግር እኒኦዋስ ወይስ ንስኹም ኣብ ካሊእ ዓዲ ከይድኩም ገብርዎ ናይ ስራሕ ታታሪነት ኣብዚ ዓዲ ስለለየብልኩም እዩ? መብዛሕትና ንፈልጥ ኢና፣ ዲያስፖራ ኾንካ ኣብ ካሊእ ዓዲ እንታይ ከም ዝስራሕ፣ ቅርሺ ንምግናይ ልግበሮ ፃዕሪ ንፈልጥ ኢና። So ንዓኻ ሕልምኻ ከይትነብር ልገብረካ ኣሎሲ ብናማን ማለት እዩ። ምክንያቱም እዚ ሕዚ ለሎ ስትራግል፣ እዚ ሕዚ ለሎ ችግር፣ እዚ ናይኻ ዓይነት ላይፍ ሓሊፉ ኣብዚ ዓዲ ሰክሰስፉል ዝኾነ ሰብ እኒኦ። So እዚ ጥያቄ እዚ ትምልሱለይ ልደሊ፣ ናማን እዛ ዓዲ እዚኣ ድያ ችግር ኮይናትኩም እኒኣ ሕልምኹም ከይትነብሩ ወይስ ኣብ ካሊእ ዓዲ ከይድኩም እሰርሕዎ ናይ ስራሕ ታታሪነት ኣብዚ ዓዲ ስለለየብልኩም እዩ? ግዴታ ሰክሰስፉል ንክትኾን ዓዲ ክትቕይር እኒአካ ማለት ድዩ? መልሱለይ ኢኹም ጋይስ። ያው ሓቂ ተናጊሩ። ሓደ ሓደ ሰብ እሞ ይብለካ፣ ካብዚ ዓዲ ምወፃና እኮ ይብለካ እሞ፣ ኣብዚ ዓዲ ዝኾይኖም ናይኻ ችግር ሓሊፎም ሃፍታማት ዝኾኑ ሰብ ሃፍቲ ሰብ ጸጋ እኒኦ። እና ጀስት እዩ እንትን እዩ ኣና ምስለኒ፣ በቃ ኣብኡ ድሕሽ ብማል እዩ። ያው ግን ኣብዚ ዓዲ ዘሎ ምቸትና ዋሕድ ዓይነት ይኾነ። ኣብኡ ኣምልልዎ ተኾይኖም ሓንቲ ዓይንኻ ገሊጽኻ ኢኻ ትርስ፣ እምለኻ ኢኻ ትርስ። እናሲ ብለለና ኣብ ለለናይ ቦታ ኮይንና ንጻዕር፣ ፈጣሪ ለኣና ንብሎ ነገር ክህበና እዩ። ንሓቂ እስቲ ኮመንት መልስኹም ሃቡ ኢኹም ዝቆልዓ። ሰላማት ደቂ ዓበይቲ፣ ሎማዓንቲ እንደገና ክልተ ቦዲጋርድ ሒዛ፣ ቦዲጋርድ ሒዛ ምስልና ኣርዲ። ኣርዲ ትሕሽ እኮ ታሪክ እኒአዋ። ቀሉ። እንታይ እዩ? ይጸርፍ ኣለኮ። መን እዩ? እሱ። ዋይ። ኣብዚሕዎ ዶ ሓቂ? ኣብዚኣ እማ ጽንሒ። እንታይ ኢኻ ፈጣሪ ኢሉ ፍራሕ እምበይ ሰብ ደይፍራሕ ኮይነ ፍጥን። ሰብ ይፍራሕ። ወይ፣ ወይ። ኣነ ጸሊም ቆበት ተለኣስሮ ማለት ኣሎ። ታዋና ኣታ? ዕላ ኣለኻ ቆንዳፍ። ባዕልኻ ቆንዳፍ። ኣታ ቆርባዕ። ባዕልኻ ቆርባዕ። ኣታ መጋድ። ባዕልኻ መጋድ። ባዕልኻ ጻዕ። ክደግመካ። ኣይካለ ባዕልኻ ጫዕ ዘይዓርፍቲ። ባዕልኻ ጫዕ። ማስተር ኣብነት ትረኽቦ ተለኻ። አንተ፣ አንተ፣ ና እስኪ፣ አንተ ልጅ፣ ና። ማስተር ኣብነት። እንዴት ነህ? ማስተር ኣብነት ዲኻ? አዎ። ኣነ ኣምኒ ማስተር ኣብነት። አዎ፣ ማስተር። ማስተር ኣብነት። እንዴት ነህ? ሰላም ዲ? ጠሚኒ ማስተር ኣብነት፣ ዋይ፣ እዚ የልክደን። ማስተር ኣብነት ዲኻ ግን? አዎ፣ አዎ። ዲ ጠሚኒ፣ ዋይ፣ እዚ የልክደን። ትምህርት ትማራለህ? ሸውዓተ መዓልቲ ገይረ ኸካለ ይበልዕ ማለት። ስንተኛ ክፍል ነህ? ሸውዓተ መዓልቲ ገይረ ጠሚኒ እዩ፣ ጠሚኒ። እዚህ ሰፈር ነህ ወይ? እዚ የልክደን፣ እወ፣ ተረዲእካ እኮ እዩ፣ ሕማቕ እዚ የልክደን። ምንድን ነው የሚለው ይሄ ልጅ? እዚህ ሰፈር ነህ ወይ? እወ፣ ቦንዳ የልክደን፣ ሓግዘኒ፣ ግባው፣ ግባው፣ ወይ። ናጽሑ እዩ፣ በቃ፣ ጠሚኒ፣ ሓግዘኒ፣ ማስተር ኣብነት፣ ሓግዘኒ። ኧረ፣ የልኩት ነው የሰማ። ወይ የብል እዩ። ምስ ዝጠመየ ሰብ ኢኻ ተዋግዕ። ምስ ዝቸገረ ሰብ፣ በተለይ ኾነ ኢሉ ዝቸገረ ሰብ ማለት ተቸጊሩ ለይኮነ ሲ ችግር ዝደለየ ሰብ። ሃመይ ድዩ? ሓዳር ለይብሉ ሓዳር ይደሊ። እወ። ሓዳር ለለዎ ፍትሕ ይደሊ። ኣሜን። ስራሕ ለለዎ ዕረፍቲ ይደሊ። ስራሕ ለይብሉ ስራሕ ይደሊ። ቆልዓ ክዓቢ ይደሊ። ዓብዪ ሰብ ናብ ቁልዕነት ክምለስ ይደሊ። ዝተፈለጠ ሰብ ፕራይቬት ይደሊ። ናይተፈለጠ ክፍለጥ ይደሊ። ስለ ዝኾነ ስኻ ለለኻዮ ቦታ ናይ ካልኦት ሰባት ትምኒት እዩ እሞ ብለለካ ነገር ኣመስግን። ተመስገን። ሓቂ ተናግር ባይዞ ደቂ ዓበይቲ እዚኣ ንኹልና ትገርም ትምህርቲ እያ። ብለለካ ነገር ሕጉስ ምዃን ምንም በቃ ክውስኸሉ የደሊ ካብ በዓል ኩሉ ገሊጹ። እሺ ተጋሩ ኣሕዋተይ። እሺ። ኣነ ጀማሪ እየ እሞ እሺ። ኣበራታትዑኒ እስቲ። ጨላ። እዚኣ ይዓጽፋ ዶ ኣይዓጽፋን ይፍትና ኣለኹ። ንስኹም እውን ግን ፈትንዋ። ትዕጸፍ ዶ ኣይትዕጸፍን ከባድ እያ ምኽባድ ትኾን። እሺ። ግን እስቲ ክፈትና። ኣተዓጺፍዎ። ፈሎ ገሩ ደቂ ዓበይቲ ከይዓጽፈኩም። ሶስቲ። ካብ ደኺና ዝችግረናስ ሃፍቲምና ንምንታይ ችግር ችግር ዘይንኾኖ? እንታይ ኢልካ? እንታይ ኢልካ ብራዘር? ኧረ ምን የለኒ ግጥሚ ኢላ ገጠመ ነይሩ። ጀሚርዎ። ሓዞ፣ ሓዞ፣ ሓዞ። ኣታ እሱ ባዕሉ ካብኡ ዝገደደ እዩ። ልኡል ሓዝቡ፣ ሒዝኩሞ ኸዱ። ጸረ ስጥመት። Yo, what's up, baby? ለሚን ኢኻትኩም ደቅኒ። እዚ እኒኦ ምህኪ ዝኾነ ፍጥረት እስቲ ርኢናዮ ንመለስ። ወዲ 14 እያ። ዛማ ምግባር ግና ምስ ሰደይ። ኣነ ግና ስጡም ምብራር መሰለ እዩ። ተረዲእካ ድዩ ኣታ ስጡም? ኣብዚ እኒኦ ጠስሚ ወዲ ጠስሚ ተኣኻኺኹም መጺኹም ለኣየ ኣይትጽሙኒ። ታሪኽ ኢልካ ለለ ጭራሽ ኮሜንት ኣትየ ኣንቢበ ካሊእ ፋክድ ኣፕ ዝኾነ ኮሜንታት እዩ ነይሩ። ደቂ ዓበይቲ። ሃምዚ ዓይነት ዊርድ ቪድዮ ምኻል ምስራሕ ተኸይልኩም ከልዎ። ተረዲእካ ድዩ ወዲ 14 ሽጣራ እዩ መሰሉ። ኣታ ዘንቢል። በቃ ዘሊረ ሓሳይ ዘይንኽእል በቃ ዓይንና ከንኩረና እዩ ምሰታ። ሲግማ ቦይ። የምር ንገሮም። ብሮ፣ ኣነ ሲግማ እየ። እሺ። ብሮ፣ ዝኾነ ቺክ እንድሕር ጸፊዓትካ፣ መሊስኻ ከይትጸፍዓ። እወ፣ ጓል እንድያ። ታማ። ምኽንያቱ እሳ ጓል ስለ ዝኾነት እያ ትጸፍዐካ ኣላ። ስለዚ ብቦክሲ ኣስናና ኣርግፈላ ብራዘር። ኣስናና ተረገፈት ኸካው፣ እም? መሓከሚ ስኒ እኒኤካ ድዩ? ወዲ ዓበይቲ፣ ጓል ብቦክስ ወቂዕኻ። ባይ ዘ ወይ፣ ጓል ብቦክስ ተወቅዑ ወዳት ማለት እዩ። ውይ፣ በስመ ኣብ። ውይ፣ በስመ ኣብ። ስምዑ እንደይ። እሺ። ክልተ ዓይነት ሰባት እኒኦ ብጣዕሚ ዝገርሙኒ። እዞም ሓደ ተለቂሖም ለይምልሱ። እሺ። እዞም ሓደ ለለ ሽንቲ ቤት ተጠቒሞም ማይ ለይደፉ። እይ። ኣታ ኣስተኻኽሉ እንደይ። ዋይ እኒኤኹም ጻሕሊ። ኾሊዓኽ። ባይዚ ሓቂ ዳ ሽንቲ ቤት መሸንኻ ማይ ዘይደፋእኻ ምውጻእ ብጣዕሚ እያ ትድብር። ወርቂ ኣቐሚጦም ንኻልኦት ከዮም መስለካ። ይደፍእሉ ብዛዕባ በይዛኹም ደይ ጽሬት ይሃለኹም። ኣይ፣ ክልያ። ዋይ እኒኤኹም ጻሕሊ። ኾሊዓኽ። ኣነ ገዛ ክራይ ቸጊርኒ እዩ። ኣነ ገዛ ክራይ ቸጊርኒ እዩ። ኣነ ለገዛ ክራይ ቸጊርኒ እዩ። እርግጠኛ እየ ንስኹም ለገዛ ክራይ እዮም ቸግረኩም። ግን እግሪ ውልዑ፣ እግሪ ውልዑ፣ እግሪ ውልዑ፣ እግሪ ውልዑ፣ እግሪ ውልዑ፣ እግሪ ውልዑ። ዙም፣ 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 ዙም። ኣላ ቡልቡሎ፣ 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 ቡልቡሎ። ምን ይለየው፣ ንመን ይለ መንገዴ። እዞም ቆልዑት እዚኦም እንታይ እየ ዝገብሮም? ኣይ፣ ርጋ፣ ርጋ ስኻትም። መቐለድቲ ሕሙማት ኮይንና በቃ። ደቂ ዓበይቲ እስቲ ላብዚ ናብ ብስራት ጉዳይ ንኣቲ ኣለና። ለህዝቢ መቐለ እንታይ ኢሉ ተናጊሩ? ህዝቢ መቐለ ሻውን ዘለና ደደና እንታይ ኢሉ ተናጊሩ? ዝተናገሮ ቪድዮ ብሓደ ኮይና ንስማዕ። ፈለማ ነባሪ ከተማ መቐለ ብጣዕሚ እየ ሓፊረ። ብኸመይ እዚ ኩላ ሰልፊ ለተኻየደስ ንሕና ንምንታይ ኢና እዚ ኩላ ኣብዚ ዘለና ሰባት ቢሮና ንኸፍት ወይ ስራሕ ንኣቲ? ንምንታይ? ናዮም ፀገም ናይና ፀገም ይኹን ድዩ? ኣስታት 3 4 ዓመታት ሙሉእ እዞም ኣሕዋትና ኣብዚ ፈቐዱ ተዘርጊሖም ንሪኦም ተለናስ ንሕና ሱቕ ኣለና በቃ ስራሕ ክንሰርሕ ይኣክል እባ ንበል ይኾን እባ ንበል። ኣብ ናቶም ትማሊ ንሶም ብምፍንቓሎም ንሕና ድማ ሎማዓንቲ ምፍንቓልና ለይቐረና ኣይኾነይ። እዚ ብመንግስቲ ፌደራል ከይኾነስ ብመንግስቲ ናይና እንብሎ ኣካል ትማሊ ኣዮኻ ናይና ኢልና ደገፍናዮ ኣካል እዩ እስካዕ ሕዚ ናብ ዘብፅሕና ዘሎ እሞ እዛ ሰልፊ እዚኣ ናይ መወዳእታ ክትኸውን በዛ ኣጋጣሚ ክሕብረልኩም ይፈቱ። ኣይንኽልተ ኣይንስልሳ ኩለኻ ዘለኻ መራሒ ተለኻ እንታይ እዩ ስራሕኻ? ናይ ህዝቢ ትግራይ ፀገም ንምፍታሕ ድዩ ወይስ ንስልጣን ምሽማይ እዩ ስራሕኹም ዘሎ? ኣነ ኣይተረደኒ። ስለዚ ብምልእትኩም እዚኣ ኣስተኻኽልዋ ይኾኖ። እና ደቂ ዓበይቲ ሃም ሰማዕኹም እዩ ህዝቢ መቐለ እንታይ ስራሕኩም ትኸፍቱ ይኣክል ለይትብሉ ኢሉ። ኣብ ብዙሓት ደቂ መቐለ ግን ኣብዚ ቦታ ነይሮም እዮም። ለዚ ህዝቢ መቐለ ኣብኡ ነይሩ እዩ ስርሑ ዓፅዩ። እንደይ ሰባት ኣነ ባዕለይ እኳ ረኣኹም ነይሮም ድርጅቶም ዓፅዮም ኣብዚ ይኣክል ተሳተፉ ሰባት ነይሮም። ካብ ብዙሕ ህዝቢ መቐለ ቆጥዑ ብል ገለፀ ብስራት እንታይ ኢሉ ቪድዮ ሰሪሑ እኒኦ ብሓደ ኮይና ንርእዮ። ስለ ይቅርታ ኢሉ እዩ ተናጊሩ እኒኦ። እዚ ቪድዮ ንርእዮ። ብፃሕና ብወረጃ ህዝቢ ከተማ መቐለ ይቅርታ ኢሉ ኣሎ። ስምዑ። እዛ ቪድዮ እዚኣ ናብዚ ጀግና ወረጃ ህዝቢ ከተማ መቐለ ኣብፅሑለይ። ቅድም ኢለ ኣብ ዝሰራሕኽዋ ቪድዮ ያው ኣነ ብቕንዕነትን ያው ሓደ ሓደ ሻዕ እውን ፍጥነት ክህሉ ይኽእል እዩ ብኡ ተበጊሰ እየ እዛ ቪድዮ ሰሪሐያ። እቲ ናይ ምኽንያት እንታይ እዩ ነይሩ? ኩሉ ከምቲ ኣዮኻ ናይና ኢልና ክንድግፍ ተለና ኩሉ ገዛና ዓፂና ወፂና ሓደ ሰብ ለይቀርየ ኣብ ገዛ ብምሉእ ህዝቢ ትግራይ ከቲቱ ዝወፀ ሰልፊ ከምኡ ጌርና ይኣክል ኢልና ነዚ ህዝቢ ድምፂ ናይ መወዳእታ ሰልፊ ብምዃኑ ድምፂ ክንኾኖ ኢለ እየ እዛ ቪድዮ ሰሪሐያ ነይረ። እንተኾነ ግን ኣብ ህዝቢ መቐለ ብፍላይ ድማ ኣብ መንእሰይ ከተማ መቐለ ቅር ኣሕዲራትኩሞ ብጣዕሚ ይቅርታ ካብ ልቢ ክብለኩም ይደሊ። ህዝቢ መቐለ ብንኣነ ተራ ሰብ ተገሊፁ ዝውዳእ እውን ኣይኾነን። ንኣስታት 4 ዓመት ተቓሊስኻ ኣቃሊስኻ እዚ ተፈናቒሉ ዘሎ ህዝቢ ትግራይ ድማ ኣብ ጓጓኻ ሒዝካ ላቐለብካ ኣፅኒሕኻዮ ኢኻ። ማንም ሓጊዝዎ ኣይኮነን እሞ ክብረት ይሃብካ። ብኸምኡ ተተረዳእኩሞ ሰባት ብጣዕሚ ይቅርታ ክብለኩም ይደሊ። ካብዚ ላዕሊ እውን ካልእ ዓይነት ሓሳብ ተዝመፅእ እውን ክቕበሎ እየ። ክብረት ይሃበለይ። እና ብስራት ሓውና ከም ዝሰማዕኩሞ እዩ። ይቅርታ ኢለ ኣነ ልኻሊእ ሓሳብ ንምግላፅ ኢለ እምበይ ሃሙ ኢለ ይኾንኩ ኢሉ ኣሎ። ብቻ እስቲ ህዝቢ መቐለ ይቅርቱን ተቐበልዎ። ካሊእ ምንም ክንብል ይኽእል ሓደ ሓደ ኣምራኹም ኣብ ፅሑፍ ለ ካብ እግሪ መልሓስ ትዕንቀፍ ኢና። ብቻ እስቲ ድሕሪ ደጊም ቪድዮ ቲክቶክ ክትሰርሑ ተለኹም ስእልኹም ቸኩልኹም ከይትቕደሙ ለይኮነሲ ተረጋጊዕኹም እንታይ ኢሉ ኣለኹ ብዛዕባ እንታይ ኢለ ዋግዕ ኣለኹ ኢልኩም ትናገሩ ሓሳብ ፈሊጥኩም ኣስተውዒልኩም ፖስት ትገብሩ ባህሊ እዩ ሃማነ ማለት እዩ። እና ደቂ ዓበይቲ ኣብ ናይ መጨረሻ መዓልታና ትማሊ ምሸት ሃመይ ነይሩ እዚ ፕሮግራም ኣም ትሪእዎ ኣለኹም እዩ። ብጣዕሚ ቁሪ ነይሩ ብጣዕሚ ማለት እዩ። ኣብዚ ሰዓት ሃመይ ዓይነት ቁሪ ሃም ዘሎ ንፈልጦ ኢና ኩለና። እና ብዙ ቁሪ ብቐትሪ ሃመይ ዓይነት ቁሪ ነይሩ እዎ። ካብኡ ምሸት ብለይቲ ትኾን ተሎ ዝሕሰቡና ብዙሓት ኣሕዋትና ኣም ትሪእዎ ኣለኹም ሃምዚ ኢለን ክዳነን ሒዘን ኣብዚ ይኣክል ሰልፊ ነይረንና። ብጣዕሚ እዚ ህዝቢ ክብሪ ይግብኦ እዩ። ብዙሕ ለሎ ድማ ህዝቢ መቐለ ኣብዚ ምሸት እዚ ኣምሺ እዩ ሓዲሩ እዩ ቤተሰብ ሓዲጉና። እናስቲ ፅቡቕ ዜና ይስምዐና። እዚ ሰልፊ እዚ ና ፅቡቕ ዜና ክኾን ትምኒተ እዩ። እዛ ፎቶ ትሪኦ ኣለኹም ሓውና ደቂ ዓበይቲ እንታይ እዩ ገይሩ? ካብ ተጋደልቲ ኣነ ና DDR መዝጋቢ እየ ናበለ ፎቶ እና ብጣዕሚ ይገርመኩም እኮ ፎቶ እና ቅርሺ ይቕበል ነይሩ። እዚ ኣብ ኢዱ ሒዝዎ እኒኦ ትሪእዎ ኣለኹም ድማ ፎቶታት እዩ። እዞም ተጋደልቲ ዝቕበሎም ነበረ ፎቶታት እዩ። እዚ ኩሉ ትሪእዎ ኣለኹም እዞም ኣብኡ ዝተመዝገቡ እዮም። ብጣዕሚ እዩ ዝገርመኩም ማለት ካብ ንዚ ምጭብርባር ካብ ሞዶም ካብ ተጋደልቲ ብጣዕሚ መሕዘንና። ኣብዚ እንታይ እዩ ዝብሎ መዝጋቢ DDR እየ እናበለ ገንዘብ ስእልን እናተቐበለ ከታልል ዝተረኸበ ውልቀ ሰብ ብማእሰርቲ ገንዘብን ተቐፂዑ ኢሉ ኣሎ። ካብ ሴንትራል ኮማንድ ሰራዊት ትግራይ ሓይሊ ሰብ DDR ክምዝግብ ተላእኩ እየ እንዳበለ ገንዘብ ስእልን ውልቀ ሰባት እንዳተቐበለ ከጭበርብር ዝተረኸበ ቀቢሕ ቤት ፍርዲ ከተማ እንትጮ ብማእሰርቲ ገንዘብ ተቐፂዑ። ሃይለ ሓጎስ ገብረሚካኤል ዝተባሃለ ነባርነት ኣብ ወረዳ ዓድዋ ጣብያ ወየንቲ ቁሸት ዓሳይ ዝኾነ ውልቀ ሰብ ካብ ሴንትራል ኮማንድ ሰራዊት ትግራይ ሓይሊ ሰብ DDR ክምዝግብ ዝተላእኩ እየ እንዳበለ ገንዘብ ስእልን ውልቀ ሰባት እንዳተቐበለ ኣብ ንኡስ ኦርኤል ዝብል ቅጥዒ ሓሶት እንዳመዝገበ ከጭበርብር ምርካቡ ስዒቡ ብዝቐረበሉ መርትዖ ዘረጋግፅ ቤት ፍርዲ ከተማ እንትጮ ብማእሰርቲ 2 ዓመትን 1000 ብርን ክቕፃዕ ምውሳኑ ሓበሬታን ርክብን ከተማ እንትጮ ፀብፂቡ። እዚ ፍርዲ ውልቀ ሰብ ኣብ ከተማ እንትጮ ንምጭብርባር እንትኣቱ ህዝቢ ዘርአዮ ምትሕግጋዝ ዝሃቦን ሓበሬታ ዕዙዝ ምንባሩ ፖሊስ እታ ከተማ ንኢዱ። 2 ዓመት፣ 2 ዓመት ናይ 1000 ቅርሺ። እዚ ኩላይ ተሊሉ፣ እዚ ኩላይ ክንደይ ገንዘብ ተቐቢሉ 1000 ቅርሺ። ሰብ እኮ ወንጀል ይሰርሕ ኣሎ እኮ ብዙ እዩ። እንታይ እሞ 2 ዓመት ማለት እኮ ናጋ ማለት እኮ። ብዝኾነ ምኽንያት ወይ ክወፅእ እዩ፣ ብሓስ ክልቀቕ እዩ። እና ደቂ ዓበይትና ልምዓት ቪድዮ እዚ ይመስል ነይሩ። እቲ ቪድዮ ተፈቲኹሞ ላይክ ምግባር ከይርሳዕ እዩ። ሼር ድማ ገሩ ኢኹም፣ ሰብስክራይብ ገሩ ኢኹም ደቂ ዓበይቲ ላ ብዙሕ ሰብ ክበፅሕ ምንታይ ላይክ ገሩ ኢኹም ደቂ ዓበይቲ። ብቐፃሊ ቪድዮ ሽካብ ንጋነ ሓሳብ ርእይቶኹም ኮመንት ጸሓፍሉ ኢኹም። በብለልኹም ጠጠም ስነና ኢኹም። ቻው። ጥዕሙ ሰናይ ንዓኹም፣ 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 ጥዕሙ ሰናይ ንዓኹም።